ተኻፊለ እየ። ድሕሪ 75 እንደገና ኣብ ቁጽሪ 8 ሓማሴን ማለት ወተሃደራዊ ወኪል ኮይነ ተመዲበ። ባርዱ ክሳብ 77 ገለ ማለት እዩ። 78 ዳርጋ መወዳእታ ኣብ ቁጽሪ 6 ወኪል ናይ ወተሃደራዊ ወኪል ኮይነ እውን ኣብኡ ተመዲበ። ወድሕሪ 78 ግን 79፣ 82 ምኽትል መራሕ ብርጌድ 64 ተመዲበ። ብሑሴን ኸሊፋ፣ ተጋዳላይ ሑሴን ኸሊፋ ዝመርሓ ዝነበረ ብርጌድ እያ። እዚ እዩ ነይሩ። እወ፣ ሕጂ ኣብቲ፣ እወ፣ ንሲርያ ከማን ንወተሃደራዊ ትምህርቲ ኬድካ ነይርካ። ድሕሪኡ ከምዚ ኣብቲ ምክትል ሓላፊ ናይቲ ብሪጌድ ነይርካ 64። ከመይ ጌርኩም ወፂእኩም ካብ ሳሕል? ፅቡቕ ቦታ ነይርኩም ሽዑኡ። እቲ ካልኣይ ውግእ ሕድሕድ ዳርጋ ዝጅምረሉ ዝነበረ ግዜያት እዩ ነይሩ። ምውፃእኩም ከመይ ነይሩ ካብ ሳሕል? ባዕልኩም ዲኹም ወፂእኩም? መሪሕነት ናይ ተጋድሎ ሓርነት ኤርትራ ድያ ኣውፂኡላትኩም? ከመይ ነይሩ ኣወፃፅእኩም ካብ ሳሕል? ብእውነት፣ ከምቲ ዝበልካዮ መጀመርያ ንሱርያ 76 ከድካ ነይርካ። 76። ክሳብ መጀመርያ 76፣ ሓንቲ ዓመት፣ ዳርጋ ሓንቲ ዓመት እየ ነይረ። ኣብኡ ከይደ ምስ ተመለስኩ፣ ወተሃደራዊ ወኪል ኣብ ቁጽሪ 8 እየ ተመዲበ። እወ፣ 78። እቲ ሳሕል ዝኸድኩሉ ግዜ፣ ህዝባዊ ግንባር ሽዑ ግዜ፣ እዚ እንታይ ማለት እዩ? እቲ ሓራ ወፂኡ ዝነበረ ከተማታት ጸላኢ ዝተመልሰሉ ግዜ እዩ፣ እዚ 78። እወ። ሽዑ ግዜ ማለት እዩ። ኣብዚ ግዜ እዚ መጀመርያ ሳሕል ጀብሃ ብፈጺማ ሓዲጋቶ ኣይትፈልጥን እያ። ኩሉ እቲ በሪኽ ዝነበረ ቦታታት ካብ ሮራ ሓባብ ጀሚርካ ክሳብ ኣራግ፣ ክሳብ እቲ ዳሕራይ እቲ ጽኑዕ ዝኾነ ድሕሪ መደበራት ማለት ኸልፍያ እወ። ናይ ህዝባዊ ግንባር ደጀን። ቦታታት ኩሉ ንሕና ኢና ነይርናዮ። ግን ማለት ውሱናት ኣሃዱታት፣ ህዝባዊ ግንባር ኣብ ታሕቲ ጎላጉል ገጾም እዮም ነይሮም። በዓል ኣልጌና፣ ግን ከመይ ገይረ፣ ኣነ ክሓተካ ዝደሊሲ፣ ኣብዚኣ ከመይ ገይረ ኩሉ እወ፣ ተጋድሎ ሓርነት ኤርትራስ ነዚ ደጀን ዝነበረ ብጣዕሚ ኣገዳሲ ቦታታት ከመይ ገይራ ወፂኣ ካብኡ ገዲፋቶ? እወ፣ እወ፣ ከምዚ ዝብለካ፣ ተጋድሎ ሓርነት ኤሪትራ ማለት እዚ ቦታ እዚ ዋላ እኳ እንተዘይሓደገቶ፣ ኣብ ቅድሚ እንተነበረቶ ኣይተገደሰትሉን። ኸልፍያ ናታ፣ እቲ ድሕሪ ባይታ ናታ፣ ወገን ባርካ እያ ገይራቶ። ገዛታ ይኹን ካልእ መደበራታ ገለ ኩሉ ኣብዚ እዩ ነይሩ። ኣብኡ ሕጂ 78 ጸላኢ ንከተማታት ኣብ ከተማታት ምስ ተመልሰ፣ በዓል ካብ ከረን ኣትሒዙ፣ ከረን ሒዙ፣ እንደገና በዓል ናቕፋ ዶ፣ ዓባዶ፣ ኣብዚታት ኩሉ ምስ ኣተወ፣ ህዝባዊ ግንባር ኣብኡ እዩ እቲ መደበር፣ ቀንዲ መደበራቶም እቲ ጎላጉል እዩ። ኣብዚ ግዜ እዚ ንዓና፣ ማሌሽ፣ ያኒ፣ እቲ ዝነበረ ስምዕታት ንምግላጽ ማለት እዩ። እዘን ኣብ ጎቦታት ዘለዋ ኣህባይ ይብሉና ነይሮም ቀደም። እወ፣ እወ። ዝነበረ ኣሃዱታት ውሱን ዕማም እንተዘይኮይኑ ዕማም ኣይነበረን ናይ ጀብሃ፣ ግን ከም ቦታታት ናቶም ኣብ ኩሉ ተሓዲጎሞ ይፈልጡን እዮም። ሕጂ እቲ ጎቦታት፣ ናይ ኣህባይ ጎቦታት ተደላይ ኮይኑ፣ ኣብቲ ሰጣሕ ቦታታት ጠው ክብሉ ይከኣሉ። ሕጂ ማለት ኣብ ሽዑ ናይ ኦክቶበር ርኽክባት ዶ ገለ ዶ መጺኡ፣ ንሳቶም እቲ ንሕና ዘሎናዮ ቦታታት ክሕዙ መዲቦም። እወ። ይኹን እምበር፣ ኣብ ክንዲ ብጥዑም፣ ብሰላማዊ ኣገባብ ዝሓቱ፣ ጸቕጢ ንምግባር ይመስለኒ፣ ዳይረክትሊ ኣብኡ ከለና ኣጥቂዖምና፣ ንሓንቲ ፈሲለ ናትና ኣጥቂዖም። እወ። ወልምሂም፣ ድሕሪኡ ርኽክባት ተገይሩ፣ ንሳቶም ኣብ ሽግር ስለ ዘለዉ፣ እቲ ቦታታት ክመጹ ተፈቒዱሎም፣ ክሳብ ብሓባር ጽርግያ ክነእቱ ኢሎም ሰብ ሰዲዶምልና። እቶም ዝሰደድዎም ሰብ ናይ ጽርግያ ሰብ ዘይኮነሲ፣ ንዓና ከጽንዑ ዘሎ ሓይልታትን ገለ ገለ እዩ። እወ፣ እወ። ዳይረክትሊ እንደገና መጥቃዕቲ ኣካይዶም ብልዕልና። ዳሕራይ ሓይልታት ናይ ጀብሃ ምስ መጸ፣ ሽዑ ንሳቶም ዘተባ እንታይ ባ ስምምዕ ባ ኢሎም ስምምዕ ተገይሩ፣ እቲ ጽኑዕ ዝኾነ፣ ማለት፣ ድፋዓት ዘለዎ ቦታ ድማ እቲ ናይ ጀብሃ ዝነበረ ክኣትዎ ተፈቒዱሎም። እዚ ጥራሕ ኣይኮነን። እቲ ናይ ጀብሃ ዝመጸ ሓይልታት ኢትዮጵያ ሕጂ ብርቱዕ ወፈራ ኣካይዳ እያ ንሳሕል። ካብ ባሕሪ እውን ከይተረፈ በዓል ማርስ ብሉን እናመፁ፣ ጠዋሊ መጥቃዕትታት ኣንጻር ህዝባዊ ግንባር ኣካይዶም። ኣብዚ ግዜ እዚ ዓመት ዝኸውን ሰራዊት ናይ ጀብሃ ዓመት ዝኸውን ምስኦም ተኸላኺሉ እዩ። ክሳብ ናይ ብሓቂ ዓብዪ ግዜ ነይርዎ እዩ። ሓደ ግዜ ይበሃል፣ መንግስቱ ባዕሉ እውን ይከታተሎ ነይሩ ዝበሃለሉ ግዜ፣ ማለት ኣብዚ ግዜ እዚ ሰራዊት ናይ ጀብሃ ካብቶም ፍሉጣት ንምሳሌ መራሕቲ ናይ ከታይብ ዝነበረ ዓምደ ብርሃን ወብዙሓት ጀጋኑ ነይሮም። ኣብኡ ብርጌድ እዩ ነይሩ፣ ብርጌድ 44። ናይ ብሓቂ ንምክልኻል ንመደበራትን ኩሉ እቲ ትሕዝቶታቶም ሒዞም በሰ፣ ወላ ህፃናቶም ኣይተርፍ፣ ወላ ገለ ኣይተርፍ። እዚ ኩሉ ሸቑሪሮም ታዕባንን እዮም ነይሮም። ንዕኦም ዓመት ዝኸውን ተኸላኺላ ክሳብ ጸላኢ ተዘርዒሙ ከም ዝምለስ ኣብኣ ጸኒሑ እዩ እቲ ሰራዊት ናይ ጀብሃ። እወ፣ ሕጂ እዚ ኣይጠቕስዎን እዮም፣ እዚ ሕጂ ንሶም ፈጺሞም ጠቒሶምዎ ኣይፈልጡን እዮም። ኣይሰማዕክዋን። ስጋ ጠቒሶምዎ ኣይፈልጡን እዮም እብለካ ንስኻ፣ እዚ ሕጂ ትብሎ ዘለኻ እዚ። ኣይጠቕስዎን፣ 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 ኣይጠቕስዎን። ተፋሲል ኣሎ። ኣነ ሕጂ ቁሩብ ኣይኮንኩም ደኣ እምበር፣ እቲ ዝተገብረ ውግኣት ድዩ፣ እንታይ እዩ፣ መን እዩ፣ ወላ ኣሃዱታት እንታይ እየን። ኣልሙሂም ብዝኾነ ጀብሃ ምስኦም ማለት ነቲ፣ እንታይ ኸ ትብሎ፣ መደበራቶም ተኸላኺላ፣ ኢትዮጵያውያን ተሃሪሞም ምስ ኣዕረፉ፣ ዳይሬክትሊ እቲ ምስኦም ዝነበረ ኣሃዱታት ብምህራም እዮም ጀሚሮም ኣንጻር ጀብሃ ውግእ። እዚ ድማ ወርሒ 8 እዩ ነይሩ። ብኸምዚ ኣያ ተጀሚራ። ጀብሃ ኣብ ንሳሕል ሓዲጋ ድማ ናብዚ ገጻ ከይትመጽእ ተገደደት። ካብ መጀመርያ ዛቱ ብዙሕ ሓይልታት ኣይነበረን። ንህዝባዊ ግንባር ውግእ ምስ ጀመሩ፣ ዳሕራይ ንዕኦም ንምሕጋዝ ዝነበረ ሰራዊት እዩ። ነዚ ሰራዊት እዚ ኸዓ፣ ኣኽር ንሳቶም ሃሪሞሞ፣ እቲ ውግእ ሕድሕድ ናይ መወዳእታ ኸዓ ብኸምኡ እዩ ተጀሚሩ። ሕራይ፣ ንሕጂ ሽዑ ግዜ፣ ገለ ገለ ኣሃዱታት ከማን ስሒባ ነይራ እያ። እቲ ሰራዊት፣ ጸላኢ ተደርዒሙ ዳርጋ